መሲ እንኳን ደህና መጻፍ መሰረት ደህና እንደህ መሰል ዋው መንግስቴ አመይ ብሮ ፖይል ካያቃ ባህር ላይ አተኻ እንደኻ ጆሲ ከመይ ጸናኻ ታኾና ራሽን ዲሃ ትካት ባለኻ ምስ ዴቪ አምሳ ነራ ጆሲ መንግስኻ ወይ ደሃ እንደኻ ኣቲኻ ዶ ንባሕሪ ኣቲኻ ዶ ጆሲ ከመይ በለ ጽባሕ እኳ ኤዶም ዝኸውን ታዳ ስእልና ኢና ክንሙክር ኢልና ኣቲና እምበር የለዋ ተን መሓዝትና لما أنت وفيركا لما أنت خيرك أتي خان سرح كميل له مو من قدي كميل له سرح ستيم ومنقص حاوي ستيمي الزرس أنا اسمها تقرينها كوكا بقلتهم تقول له أنا رسياية كازم شدش عمتي قرب زعدي جرسي هذا مر ما جزاه خيط خفتي كواي خابي خانة جزاه خيط مسكا كا درعي كا كفتني الكاكا ها نمتى هذا تخفت هو يذكرنا من قص حاوي بطعم يذكرني قدمي شدشت عامة هبزينا بتقرأتنا مسمازة قاطعمو خنا تركيبنا يطعمنا دحراي تمحايشنا دامبر املاح مسكن حجخا يفرحنا له سباي اغرغنا نركبنا بنقسي حالفك اكو بزح ነገር ይዘሐልፈካ ዘሎ ብዙሕ ነገር በቃ ይሐልፈካ ኣሎ ተዓሚት ያኻ ዘለኻ تا ندحري تخيد دونا يا تابليت نسايا حقب جميرة زلا كلمني منقص حوي في الله 4 سمرة كباب ما يبوزان قال خير كايت فلت له ما يبوزان كبابي دحارو قد كبابي اوي نير قزاوتك تمرش عندي ترى ترجع يا هو فريق يلا هاي من تلكاني جرس هاوي هاي من تلكاني دحاني نك يا نغي هيا من يواص تفلت يا ما ينبسوا ما ينبسا اداقا سعاري هو آخرها زي أداقة عربي آخرها خبابي دا جبريل هو أنت خاين عند هذه في كاميرا تقرب كلها يتحفر كنت كده كلا قد أنت بتحفر
መንግስት ንዓኻ ደ ተሓፍረካ ከይትሪኣ ብድሕሪታ ትማል ሸይፍካዮ ኢኻ ዓሳለይ እንኳ ደሓን መጻኸ ዝሓፍቲ ደሓን ዲኺ ከመይ ፀኒሕኪ ትሪኦ ኣለኺ ዲኺ መንግስቲ ብላዕሉ እዩ መንግስቲ ትሪኦ ኣለኺ ዲኺ ዓሳለይ ሓፍተይ ደሓን ዲኺ ከመይ ፀኒሕኪ ደሓን ዲኺ ብጀካ ኣፍረሎዲ ንሕና ንፈልጣ ካልኦት ደሓን እየን መንግስት ክበር እንዳበለኪ እዩ ዓሳላይ ሓፍተይ እግዚአብሔር ይመስገን ዓሳላይ ሓፍተይ ደሓን ዲኺ ንስኺ መንግስተይ ሰላም የብፅሐል ክሎ መንግስተይ ክበረለይ የኽብረለይ ፖው ናይ ቱርኪ ዲጆሲ ይብለካ ኣሎ መንግስት ንደይብ ዲኻ መንግስተይ የአውሮጳ ገልታት ከይከውን መሲ ገያዬ ሻቕዋይ ብሰክሬት ጌርካያ ማለት እዩ እንታይ ራብ ሰብ ተላፋልፈላ ኣለኻ መሲካያ ፈሊጥካያ ይግባክ እዩ ዓሳለይ የኽብረለይ ዋ ኖርዌይ ዲ ዘሎ ደ ምስኣተወካ በቃ እቶም ዓማዊል ዝሒሎም በቃ እቶም ንፈልጦም ናይ ሸዋ ፈተኪት ቄርና ከዝብሉ ነበሮምስ ገዲፎሞ በቃ ብሰንኩ ብሓይሉ ንዕመ በቃ ገለ እንዳበለ እንዳኣተወ እንዳለኣኸ መሰጅ የምፅኦም ነይሩ ደ ዓሳለይ ረያ ብቕሱ እንትን ገይረ ኣለኹ ሳብስክራይብ ኢለ ኣለኹ ብናተይካ ኢለያ ብናተይ ግን ብናይ ቁሱ ካ ይደግበክ ኣለኹ ትማሊ ርኤልክ ነይረ ናይ ጓል ኣሉላ እንዳሰሓኩን ደምሴ ግን ፅቡቅ ትግርኛ ተዛሪባ ብሓቂ ክላእታታይ ሞተ ፀገባታ መንግስተይ ካብ ዘለናይ ዓዲ ወላ ናብኡ ከይተብለና እኳ ኣበይኻ ወላ ፃዕዳ ባኒ ትብለና ሓበሻ ትብለና ሓፃኸልና ጆስ ተሓሸዳ ጆስ ክንልሙ ነበር ትማልስ ሓዲራ እዛ መገስ ሰሜሪ ፍቅሪ ሓዲስዋ እዛ ፋንታ ሜሪ ዋ ትማላ ሪኢኻ ኒኻ ቡርትሸይ እንኳዕ ደሓን መጻኸ ዝሓፍተይ ከመይ ኣምሲኽ ደሓን ዲኸ ከመይ ኣሎ ምድላው ናይ ፅባሕ ዒድ أرى يخونا ولا حيخ خبلا عكرمت زي بالله ولا تخون كابز مريت حبش السنة حشانة وجه منقص حوي ترى يا فاتنا اللي يا فاتنا اللي نبري برتوت ولا لا عسى حفتي برتيه نبرت ولا كلها أفاتنا جوسي ولا أرجيت تخون ولا حيخ زبلا عندهم تصلي كابز عاد تساقرني توتسألني برش هو دخي مكي
يا كبير إن حجي يا جماعة الدار تراي سلام يقول لكم تعدم برش قريب له هو برتقال حالتي ولا كرمت زي بالله تون تان جبرت كأي بقى مسك سبيلات وصلنا أبجسنا منجس نزل تسفانا منجس جنا عند أي خنا يزحيل النبتعمي نا فريان قاعد أحمد تحت نحكي ليلو ما عندي أنت خاين في شبكة جوسيا قول ناي بديرة يا كوزيا ناي أنت يا لنالو شبكة نزل كواش جيرنا أي ورث زي كنا برت شحاتين أنا إذا عدنا قلت ريال لخي هذا كبير لا يا روسي بعد جوسز طعمه بعد منقص طعمه خن طعم يا أسألي أما خطر لا أمتلنا عنده ده خيت لنا ها منقص كنا حالفه خيكون بتجزع تتنكاي جاسمين داود سلام يوني سلام سلامنا هون دمي جاسمين عندنا سلامنا هلو أران شيء دونجي ولا حقوي كي تدرس هذا منقص فوا والسجاري فاترة تسرح مويا ها أبشر بك جوسي أران شغلاية برتشي شو أران شات أمي قوم خلهم ها وا قدر منقص حاول أبزي راي تقرأ نقدر مش كبير يقول نقدر موسى إذا حي شقة أموراتنا راي سلط أنا نمبر برتشي كنا بعدد اللي خدا أرانشي أنا بعدد اللي خنسخة ها ودو شوي منقصي إساس نايبرير كحدا حجي خمن الله ها مير خلي خيا خو أسألك وتجي إلى سرحة سرح الله كات خاطر لا أخا منقص بكا ها جوسي خمك إني خاطر ولا الله أرانشي ناي كرندو أرانشي ناي جندا عن ولا ها فنانين أتا زياد صبوت شمرخي كاجوسا هوي نتا خاليتي بتوي فنان كبلايا مو نايديف نجر دا خمي خاخت مكتامو منقص نايديف نجر كمك مكتا خا يا جرني قدا ينكو عسلام متصح زحفتي كما يتنحكي صراحة كما يعلو
ውይ ታገበርኪ ቡርሻይ ግን ወይ አሜሪካ ገለተ ኾነስ ደስ ይብል ታይቲ እኮ ዕርያ ትበልፀልኪ ናይ ዓላ ቡርሻይ ናይ ዓላ አራንሺ ብጣዕሚ ፅቡቅ እዩ ናይ ዓላ አራንሺ በልዋ ይብለና ኣሎ የቐነለይ ግዳይ ሓፍተይ እንኳዕ ሰላም መጻኺ ሸበኻ እንዳሓዘኒ ብዙሕ በቃ ዝድንጉ ዘለኹ ሓፍተይ ናተይ ፍናን ናፊቐኪ እየ ኣራንሸይ ድማ ጠፊኻ ትብለካ ኣላ ጆሲ ግን ጆሲ ንመነን ኢኻ ደለይካ ዘለኻ ኣይተረድአናነ ኣሞረ ኣብ ቆዲ ኣሞረ ብክብሪ ኮፈር ይብለክ ኣሎ ጊደየ ንዓኺ እዩ መንግሰይ እውይ መኣዛ እየ ጃስሚን እንዳኣልክዮ ሸዊድክኒ ጠዋል መኣዛ ሓፍተይ ህይወተይ እንኳዕ ሰላም መጻኺ ደሓን ዲኺ ማዚተይ እሺ ንበር ክበር ትብለክ ኣላ ኸላይ ኣብዚ ኣራንሺ ትበሃል ኣላ ብርቱካን ትበሃል ሰብ ንበር ክበሪ ህይወተይ ደሓን ዲኺ ካፒተነይ ኦ ግደይ ትቃጠበካ ኣላ ግደይ ትቃጠበካ ኣላ ግደይ ትቃጠበካ ኣላ እሺ ግደይ ስራሕክ እንዳሰራሕኺ ዳኺላታ ብዘይ ምንኽስያ የማን ፀጋም ከይበለት ግደይ ግን በቃ ክትሕልዊ ትንፋስካ ሓሊፍኪ እንዳሰሓቐት እያ ፍናነይ ጃስሚን ዳውድ ማዛይ ቴንኪ ብጣዕሚ ዋይ ሽርባው መረሳ መሬሳ ዳ ግድን ኣብዛ ዓዲስ እንዲ ዘሎ كيك جوسي زلك زلو سمعيو برتشل فناني أموري تجويقني كولوكينا أجار مالتي أجار الكوز يمسح خلي جن فناني أجار يمسح خلون دخي ماذا تنكي بتعمي خبر لي بالني أتا جوسي عنده هاي سماحان مسلني انت هاي لك كانيرا ولا سنة زود تخون عم تقلي قالي لك كانيرا እንዳስ حق መንግስት ሻቅዋይ ዳኺል ካሪኻ ሲጂን ኮሎኪዮ ፖ መን ያኸ ከተጀይ በልካ ተጻዕዳ ባንዳ ሪኻ እንደው ናብ ዲብ ዘይጣ አራንሺ ያህጃተም ጸላ አራንሺ አላ ጆሲ ናኻ ክብት ፀጉሬ ነፅን ሰይደናንኮ አቤት ተአሲሩ ብርትሸ አካፍናስት ምስጢር አቤት ተአሲሩ ምን እንትን ዝነጽያ እንኳን አምላክ መሐረክ በል እንኳን ሰላም ተመለስከው ካፒቴን ሞኸም የለው ስራ
إرا إرا داخل كاريخا شاقواي. إرا إرا. وش ما حسنا ألتا أسيراتو. كاب كلن قبيص شاقواي بو. أي جوسي تقبضنا. ها؟ أي. 10 ساعات ሙሉ ሰሪሕካ ከቢድ ብጣዕሚ እሞኻ ባህሪ ይመስለኒ። ብዝኾነ እንታይ ዳ ክግበር ኑሮ ዘንድሮ ግን ጆስ ደሓን ዲኻ ኸ ግንሲ ናብ በዓልቲ ሓዳር እንታይ ክትከውን ከይድካ እሺ ህይወተይ ስራሕክ እንዳሰራሕክ እሺ ዶ ናበይ እቲ በዓልቲ ሓዳር ከይዱ እቲ ብርቱካን ናበይ ከይዱ ብርሸይ ፖው ኣራንሸይ ዳኣላ ሓደጊ ክሎኬ ጥራይ ኣጀ ይብሉ ክሎኬ ማለት ኣጋር ማለት እዩ ብርቱሸይ ኣጋር ጥራይ ኣፅሕሉ ቀልዲ ሕደጊ ህይወት እሺ ክንድምረኪ ኢና እሺ ክድምሩኽ እዮም በቃ ይርእይዎ ኣለዉ ድምረኪ እያ ኣነ ህይወተይ ብርሸይ ያውነለይ ብጣዕሚ እየ ዘመስግን እሺ ዶ ዝሓፍተይ በጣም ማለት ካብ ብልቢ ፖው ኤራ ኤሮ መሓሸኒ ሻቕዋይ ጃዓዊ ዲኮ ጨውያትን ኔራ ዳዕውጂ እኮ ጨውያትን ኔራ እሺ ንመንግሰይ ከብፅሐሉ እንታይ ክክገብር ኮይነ እሺ ማዛየ ፖው ኣላዳ ዳዕውቺ ኮሎኬ ኣጋር ዲ ዘሎ መስለኒ እወ ኣጋር ወይዚ ቋንቋ መንግስማ ከየፀለቅ ግደፊ እግዚኦ ብርቱሽ መሲልክ እምበር ብኣጋጣሚ እየ መፀ ኣይ እንዳሃወ ክመፅእ ከይትስከፍ እየ ግደየ ከምኡ ከይትብሊ ስእል ክምፂ ፍናነይ ጠባይ ግበሪ ግን በዓልቲ ሓዳርከ መን ያባ ምስ መን ዲኻ ተኻሲምካ ጆሴ ምሳኻ ዳኣወ ካፒተን እንዳበለት ያ ግደዮም ብርቱካን ቦልጃ እንኳን ደህና መጣ እንኳን ደህና መጣሽ እህቴ ብርቱሽ ናትኪ ኮነት ነዋ ናትኪ ድያ ሰላም ብለናል እወ ናይ ባሃቂ ሰሓቕ መግቢ ብፍላይ ኣብ ሰዓት እዚ በዚ ግዜ ሰሓቕ መግቢ ጆሴ ናይ ባሃቂ መንግስተይ ንፈልጠካ ኢና እታ መውቃጥ ተገዲፍካያ ማለት እዩ ናትኪ ኮነትን እሺ እንዴት ነህ ወንድ እህቴ ብርቱካን ቦርጃ ሰላም ነሽ ወይ ይህን ትክክለኛ ዩቲዩብ ነው ልደምርህ
ቦነስ ብላ ብላ መንግስተይ ተደረር እስቲ ሚን ቁረስ ዲ ተመሳሕ ብዝኾነ ኮይኑ ግን ብላ ከብድኻ ፍቕድ መንግስት ሓዋይ እሺ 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 መንግስተይ ኣርፍ ወይ ጆሴ ጠባይ ገይረስ ንኣኻ ከቀባብል እኮ ተነፅየ ቡርሸን እንተ እቲ መፅሓፍና እኮ ንሰባት ሕለፉ እዩ ዝብል ኣክንዲ ሰባት ሕለፉ ሻቕዋይ ግን ዳዊቺ ወይ ኪሎ ፓትራ ናፊቐየን ኣይሸይፈና እባ ዲላ ኣሎ መንግስቲ ዝተባረኸ ይኹነልካ መንግሸይ ኣሜን ስራሕ ውዒሉ 10 ሰዓት ዝኣክል ይሰርሕ ሂዊ እንኳን ደህና መጣሽ በላይክ ሳብ ሂዊ عسالي بخال أيدي خمس فرنجي ما سلك كاجي خنوكو ها عسالي جوسي نمان نافيكا أنا أبزين تلهو تبلا لا جوسي قرف با ها ويا قدية እንዳበለትያ አሳለየ መኒው ዝነፀኪ ቱታ ጆሲ ክሎታ ቱታ كلوتا سمعي ذات أشمو أكاكي زراف بزا عدي من يزنت إكي توتا جسي كلوتا توتا فقرة دا ذهب يوني فوق هاي تخكلي جوسو خلومو هاي كالني الله يا قديم الله يا زحفتي كاب دحر صباح حسيك قلتلك كن لايف تاعتو تخون امبر صراحه يقلل لي برشي قديا مو نازا ميردا انت تقبر الله جوسي جوسي أنبسا إخاكو ندابلي تابرت شيء واو تانكي برشا هفتي بونس بتعمي اكزابير هابله نسخدا رجع خنكو أمور ما يولكلو ما تكلي خني خسخة قديف كني أخي إلى جوسي هادلو اللي تريتي تقول لا جدية تانكي بتعمي لمسكن معنا ما بونس يا ربي أتا ربي كن نقول على حال مزاحم أشبك يا خات أتو أشبك يا خات مولو بسمع ساعات كني خلايف تأتو ما نجارنا نفط جزاها متنا هنربش كلها ساعات كنا نجر كنا عملت كانت ماني ما أسي نايبها كنا فاسرينا كاكو نحامات كا تفتو يناتن مكينا جزء لا قليل كنا ها مازي ثانك يو امسغنالو بو ጭራዘይ ቢላ አንበሳ ፍናናይ ገሊጻትካ ኮሬደካ ብጦም ልሳና ብዙኾነ ግደየን መንግሸማ ተኸናኸነለይ አጆኺ ፍቅር ሙፃ አብይ ወንበር ምንም ነገር የለን እሺ እናለትያ መንግስት እኮ ዳህር ገዛ ሸፊት ዘሎ አበዲ ዘሎ
እሞት ጌማ ጻውታ እንደሬና ሮቢ ግን ተወሉም በር ንምንታይ ታትወለኻ እሺ ህብየ በደንብ you have to but okay هو ابشر كذا كده كاو خاص بقدام اي حواسينا قلت بركو خرداكا تمكركو ወይ ከበቃ ህርዳን ካገግም ገግም በቃ አይፈልጥ ካገልካኒ ግን ቀዳሃን ብዙ ሆነ ሮቢቴ እንዳለት ካያ ቡርትሽ ቦቦ ጆሲ ሰማላ ሀራን ሮቢ ሰሪተ ይላል ንፍና አይ ይልካኒ ግደፍ አይተቀየራ ታወላ አደሊ ኻታ ጓል ስራን ገለን አመት ያው ብዙሆነ አጋጣሚ ለሃን የሆነ ሀብዬ ይልካያ ሮቢ የፍትህ ከመቀነ ካለይ አይ ወዳሃ ፍትህ ካይላት ካብርትሽ እሺ ንገረን ጆሴ ብርሸካ እዝነኻ ሓፂብክ ስምዒ እንታይ ከም ዝብል ዘሎ እታ ምኽኒት ክነግረና ጆሲ ከከ እግዚአ ብርቱ ነገር አይትለዮ አነ የለኹላን ትላላ አነ አይበልኩን ማራዲ አነ ኸማ ይብለን አራጅ ዳሃን በቀር ባይት ሰከፍ ሰዓት ዘልካ ይኮን ሳይኸና አይተገድሰን ትጻሐፈ ይኮን ምሳኻ በቃ ምሳኻ ይፈረም በር ምትሰው ይኮን ቴንኪ ግደ ያሃፍተ ጆሲን ገረና ባ ከማኻ ዝበለ ሓዊ የብለኝ ነይራ ከማይ ነይራ ብራዘሬ انت حاطط ها نجربها رات اللمبر تابين تستري ها تابين تقاطر يا حاجة اللي كي هذا لها حكي ناستي اوكي ما انت قالوا قال لي هاي الكلام بو سرساي وقع عالم تجميرا لأن دعوة تجميرا يا عوي أدبي برتقال شت غير كله بكا شمات أوا خمان كير لك جوسي كيروا تا نيك نيم كيروا تا شمكي يا با أتعرف باركي كمين أنا مو يقريتها خنا هذا ساعة ما نقريتها حتى النبر ماكينة جز الله نتحباي سبيتي الكاني አንድ አታንሽ ዝመረፀቶ ካፕቴን ሃዴንስ ይውሰዳና ከይላና ሮቢ ወላስ ኩለና ያጣለን እንደለ መጀመርታ ምጀንጀ ነሩ እሞመና ሐሳ ገለ ተወቂት ካለኻ ሮቢ
ኣነ ኣብ ስራሕ ኣለኹ ጆሲ ግን ኣብ መልሓስ ክኣክል በቃ ትብላላ ቡርትሽ ግደፍ እሺ እሺ ህብየ እሺ ብጣዕሚ እየ ዘመስግን እሺ ናፍተይ ቀሪበን ኣለኹ ዝተወሰነት እየን በቃ 15 ሚኒትስ ኦንሊ ኣሰንቢለትካ ናታ ዘለና ንስቲ ግን እንታይ ይኾና ኣላ ቁም ነገር እኮ ክረቦኻ መልሓስ ኣሎ መልሓስ መልሓስ ካብዚ ንትራፈሎ ቴንኪ ግዳይ ሓፍተይ ብጣዕሚ እየ ዘመስግን ግን ኣይትሰንብድ ኢኻ ኣታግደፍ ጆሲ ትሰምዓለህ ኣላ ወይለክ ዓሻ መልሓስ ዘይምሃለውንስ ሰራያ ደይኮንኩን ክምለሰካ ሮቢ ክምለሰካ ጆሲ ከላም ነሰላም ኧረ ጆሲ ዓብ ሰብኣይ እዩ ንዩ በሎ ኧረ ንእሽተይ ጆሲ ዋ ንብርቱካን እኮ ቅዝፋ እዩ ሮቢ ከይትሽወት ንብርቱካን ቅዙፋ እዩ ሕጂ ብርትሸ ገለገለ ከይትብል ቅዙፋ እዩ ንብርቱካን እሺ እሺ ብጣዕሚ እየ ዘመስግን ብጣዕሚ ዝምስማዕ እየ እሺ ክመፅእ እየ ጭራ ዘይብሉ አንበሳ ያውን ኢላቶ ግደፍ ፈንጭ ጥራይ ዘይኮነስ ጭራ ዘይብሉ አንበሳ ጆሲ ኢላቶ ያ ብርቱካን እሺ ብጣዕሚ እየ ዘመስግን ብጣዕሚ ማለት እዩ ብጣዕሚ ቴንኪ ዝሓፍቲ ዳርጋ እንዳኣኸለይ ወናተይ እውን መሲ ሕጂ ሸታ ሓበልታራ ቴንኪ ቢዙቴክ ሰላም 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 ነው እህቴ እንዴት ነሽ አመሰግናለሁ በጣም ኧረ ቀይድበቲ ከይኮንኩን ኣንስተ ሓቂ ነገረካ ታረቢ ዳሕራይሳ ታገርካ ጆን ሰላም ጆን ሰላም ነው ጆኒ አመሰግናለሁ አታ ወድ ሰራይ እንታይ ትላለህ ወድ ሰራይ አይ ምርባሽ እኮ አመልክ አይኮነን ሕጂ ምርባሽ አመልክ አይኮነን ድነ አይትርብሽ ነው ግን ደቂ ሰራይ ግን ማለት ከመይ ዲኹም ናህና ሓማሴን ኢና ንስኹም ሰራይ ከመይ ኢኹም ኣብዚ አዲስ አበባ ገለ ክበሃል ከሎ ንእሽ ይሰምዕ እየ ሮቢ ግን ምሳኻ ኣለኹ ኣለኒ ያ ውራይ ኣለኒ መስለኒ ውራይ ይመስለኒ ጆሲ ኸመይ ሓሳካ መስለኒ ግደየ ኣኽለኪ ዝሓፍተይ ማርያም ኣኽለኪ
ጆኒ ሰላም ነው? እንዴት ነህ ወንድሜ? ቢዙ እንዴት ነሽ? አለሽ ወይ? ይሄን ኦሪጂናል አካውንትሽ ነው ቢዙ? ጆሺ ትፅረፍ ዲኻ ዘለኻ ወይስ ትነደኒ? ሓዲኡ ሓዝክን ሓደ ሓዝክን ጨኻጨፍ ኣዝገዛ ምጭፍጨኻ ቀኒታ ወዲ ፖሊስ ዝተሓለው ወይ ግደፍ ሮቢ ኖ ይብለካ ኣሎ ኖ ኖ ኖ ኣይንደሊና ይብለካ ኣሎ ጆሲ ኣታወዲ ፖለቲካ የት ግደፍ ኧረ በስመ አብ ሮቢ ግደፈ ኧረ ግደፍ ግደፍ ሮቢ ኢላ ሓንቲ እዚ ይዛረበካ ግደፍ ሮቢ እዞም ሰራይ እኮ በቃ ሲልኩም ትዛረቡ በቃ ቀስማ ዝበለኩም ቶክ ቶክ በቃ ጉድ ተብልና በቃ እንታይ ነገርናኩም ማኪ ከመይ ፀኒሕክ ዝሓፍተይ ከመይ ምስ እንኳ ሰላም መፃኻ ዝሓፍተይ እዋ ኣጋጣሚ ምስ ሰዓት ናትክን ምስራሕ ዘይምችወኪ ኮይኑ ማይካ ሓልቲ ድማ ኣይትሰከፍ እየ ክሽዶ ዝያዳ ኣይትሰከፍ ምንም ሽግር የብሉን ጆሲ ኣይሓዝኩኻን ክትገድፈኒ ትኽእሎ ብታሕትና ገድፈካ እዩ ሽግር የብሉን ረቢ ግን ኣይተንዋሓየ ኣይተንዋሓየ ጆሲ ወዲ ተንቤን ኮንካ ካስማዓኒ ከም መራሒና ኣታ ግደፍ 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 እሺ ፍረቲ ፍረ ቅልመይክው ከለኹም ማኬ ደሃነ ከመይ ቀኒኽለይ ንስኸ ደሃን ዲኸ ኣጋጣሚ ስለዘይምችወካ ኣይትሰከፍ እየ ስራሕ ወረ ከይትህልዎ ሕጂ ማርያ ደይ ስድሪ ምኻድ የላን ካብ ረቢ እሞ ግን ክንምንታይ ወፂኻ ኣለኻ ከንስኻ ተረዲእካ ክንምንታይ ስድሪ ከድካ ከም ዘለኻ ንሕና ላብ ቀረበና ዘለና ክንምለስ ተደሊና ረቢ ፅቡቕ ማኪ ሓፍተይ ና ካብ ፅባሕ ድሕሪ ፅባሕ ዓረፍቲ ተኾና ኢኸ ንእሽተይ ተንፋስ ተረኸብክን ፅባሕ ስለ ዒዶም ስለ ዝኾነ ጆሲ ኸ ኣበይ ኢኻ ኣይሚን ሮቢ ፍረ ብጣዕሚ የመሰግናል ብጣዕሚ የቐኒለ እዚ ሓፍተይ ኣበይ ኢኻ ሓቁይ ጆሲ ስምዓዮ እሞ እንታይ ኣምፆ ዓሌትነት ረቢ እዚ እኮ ገዛ ሓውነት ይመስለኒ ደስ ዝበለካ ግን ርግቢተይ ነፊራ ደፊራ ኣይኮነን ረቢ ንሰራየ ቀስ ኢልካ ኢኻ ትቦም ቀለም ቀልጥካ ቅልም ተቢልካ መለካ ኮዶ በጫኻ ሕጂ በቃ በዝና ሃፍ ኣቢልካና በዝና ሃፍ ሃፍ ግደፍ
جوسي كرتا هاي تحازل لك من اللي صاير قبيت كازي اديا ملسا تقيل كيدا ها أرى خم ديت تعرف فيكم زم سراقي ها ربي عالم سمعت أخو تقلم كاتو لك على ماكي دحان ترد أيك يا هم ها ربي حلا يركض هاي جورك كم يتقدر يا حجنا جوست الكاتيخا نكو أمس منقص هاي ترخبك أمس منقص كي ترخبك كل مسكابيت المنقص زبها ها نسو هذا زوا غزاي فلترها جري بتعمل زي مسكين زحفتي بتعمل مالتي تشاوش زحفتي تشاو زحفتي بتعمل زي مسكين فري شو ربي أبصر كات على 5 مربع ما كنت هذا عسل زود دار كده 5 مربع كنت صحيح ما كنت أفكر نريخي ما كنت تمسي خطبة قد من عم ملاسي نروي قد من ملاسي أنا ما تمسي خطبة أجو كلا ما ويك تردو أبي ربي أجو ما كي ملس الليمو ما كي نباري كباري بلا كله جوس سرايا ديخا نساي ديخا سرايا حنكاس ديخا أتا ربي حكا بيا تعال أخذ لك ربي أفكرك كان قني فتوى كاية ماكي تملس هلا كما يزبدا مرسل لك هذه مرسل لك ربي قريب كوا فرير دان قرأت لك أنا رأي ما نهتو فما يتلو ما قريب فرير دان تما خير هاي تسمعني أنبيلا أرمي منا مالتي جن كذا حن جوسي فغرن فتوتن في اللي نقرني أنا ونك فتوكي معره كنكون قداي معره خونت قداي جوسي بعبيتي كبر اللي حلالي ماكي جوسي مو دارجا ماكي ملس اللمو كا احنا عاد يا اخرناي ماكي حفتي ملس اللمو فغرن تايفر اللي فتوتايفر اللي نغيريو نروب ارديو كاب كل زين شماغل زخنا الكاروبي ها
በዓል ማክ ግን አቤናኻ በቃ በዓል ማክ አቤናኻ ዘን ሽማግለ ግን እንታይ ከም ዝረኣያልካ ነብሮቢ ይብላ ደቀና ቀሚጠን ሽማግለ ጆሲ ምሮብ ኩለን ዘን ሽማግለ ደቀና ቀምጠን በቃ ንሕና ረቢ ይብላ ቻው ረቢ ሓወይ ብጣዕሚ ዘመስግን ዝሓወይ ቀንለይ ማኪ ቻው ብጣዕሚ ዘመስግን ጆሲ ሓወይ መንግሰይ ይውየ ግደየ ቡርትሸይ ኩልኩም ቻው በለን ጆሲ ሓወይ ኣህለና እዩ ሓደ እውን ማይ ጀሚሩ ብዚ ማይ ክሃርም ጅምር ኣሎ ሽማግለ ዳ ይገርመኒ ሓይሽ ይኾናለ እየን ደቂ 45 ወይ ይኾናል ካርየ እንደ ፍሽኽ እናበላ ክምስ እናበላስከ እተዋኻ አይደለያ ንስኻ መልሓስካ ነዊሕ ብጣዕሚ ሮቢ ቆላል ነቒልካ ዶ የለኹም ኣነ ዘለኹዎ ኣብዚ እንስኒ ትግራይ ትፈልጦ ዶ ትግራይ ዝበሃል ቦታ ኮይኑ ኣብ ኣክሱም ዝበሃል ናይ ኣብርሃም ኣፈወርቂ ደርፊ ሰሚዕካ ትፈልጦ ተፀጊዐ ርአኪ ኣብ ናይ ኣክሱም ሓወልቲ ገለ ትብል ደርፊ ብኡ ከስታውሰካ ኢትዮጵያ ኣለኹም ሃይማኖት ጌቱ እንኳን ደህና መጣሽ እህቴ በመወጣው ሰዓት መጣሽ እና ይሄ ነው ኦሪጂናል አካውንትሽ ልደምርሽ አብረን እንደግ የሚለው እዛ ሃይማኖት ደስክ እንዴት እዛ ሃይማኖት ደስክ ትብል ወልዳ እንበር ተሰጣደ ሃይማኖት ረቢ ወለዳ አንበርታ ሆይኖ ዮኒ ብሮ ቻው ሰሰናይ ሮቢ ማኪ ኩልኩም ደቅኖ ፍናነይ ክድውራ ፈልኮን ከይምን ጥላ ፋልኮን ከይምን ጥላ ጆሳዊ ብጣዕሚ ዘመስግን ዝሓወይ ብጣዕሚ ያኸረለይ ጆሴ እሺ ሰላም አምስብራ ሰላም ምሸድኒ ሰላምኩም ብዙኾነ ጆሲ ሰላም ምሸት ብጻይ ቁኑዕ እብለካ ኣሎ ወዲ ሰራይ ሮቢ ሓወይ ቻው ስተበለኒ ዝዓርኪ ማኬ ቻው በልኒ ታዛሃብካና ሽም ሕጂ ስራሕ ምሸት ኣላትና መኸን ከይድ ሮቢ ቻው በለና ዘይትፈልጥ ዓዲ የብልካ ናታ ወዲ ተንቤን ትብል ኣለኻ ወላስ ቤተሰብ ኢኻ ኸድካ ጆሲ ብድሕረይካ ይቕናዓካ ሰናይ ምሽት ቻው ረቢ ማኪ ቻው በልን ዝሓፍተይ ቻው ቤተሰብ የቐኒለይ ብጣዕሚ እየ ዘመስግን ብሽም እግዚኣብሔር እሺ ንኩሎም ረቢ ብራዘር ቴንክ ዩ ጆሲ ሮቢ ሓወይ ቻው እሺ ንኩሎም ቻው